نعسر تدك انستيو كمية اللخن إلكا اندحر حاتي تكاين شوعاتين عيد عملنان صبغين لنان إلى ننزم اللسا تأقم شقر دك انستيو انتايو بمنتاين زحال فازلوا زبل تحستو نايزا فيديو جميلة سقع زود مساك تصنحو سناي ملكتال سلام أملاخ معاكم يكون أنكو بسلام مزاخم نابشالهم حابشا لايف عيد عملنا نزبلا دك انستيو اندا بزحي عند مزازلوا انتايو زيت عمن زلو بمنتاي تأقم بمنتاي شقر دك انستيو يحالفا اللوا دوان ستيتي أفتي توليدا زعابيتلو بيت أبوع مسواتت جميرو اتي شقر حاديلو يجمر سدت قليل يكونن كلاتنا نريون نحلفون زلنا إنا قدميهم زنوبرون ناي سدت بدهوتات سجيرو مويوم حليفون نقوال نستيتي أزيو بداهي كم قوال نستيتي وحس زخونة هو مامو زخونة بيت كتمسرت كتكبر ناي كل قوال نستيتي حلميو انتو خناقن ناي قلقل عجا عب زي كون كودك أخلوا كتريئن كم قوال نستيتي أزيو يحزنك مودا أنت رح أيكونن اتزحال فوقو تشالنج أزيو كبيديو مغنياتو سدت اتوانقوا خبيد اتحقي كبيد اتي عير بحري كبيد كله تعومي تبلو نجر يبلون أفتا تولد كلا عدي هيوت نابرا أبو ترحيو تعوم بستفلالي نفس الدت متينا كلاتنا عيد عملنا انت خونا جن مرج أسل زيبلنا كن بدهو ترحي زلنا صباح كالي تسفالون دابلنا انت خونا جن تا معلتا وين نابرا هيوت اتزمت بدهو بستخالنا متن ترادادينا تسامامعنا كن حالفون كن سقرون يقبعنا أفتي زلنا ناي سدت أقامات شكرات كم زلوا خوينو كالق توسخي كتوسخو اللو خلخا لا أقمخا يخونك زن عيد عملنان زبلا دك انستيو بمنتاي ينزح الفا زلوا كم تزبلكوو كاب جزاخا وزيخا شقريو أب سدت كل شقريو اتي تنسي حرسي ناتو زخالة عبت أقام اللو ازي أبوتو أخلو زخلو زي الرادة أكا زي دقفكا زي حقزكا متعامتي مساخاخوكو عز مساخاخ نبر كلها ازي أزيو نتي زلو نجر مليشو زكا بريو بيني سقع معس نعايزو خون متعامتي إلكا كالا إيكا ختمت زخلخا هيوت نغقلل كادا أمبر مليشو نخخبدكا يكونن رأي لكا كلتا زنبركا حاد خونكا كتولد كتزمد ما مؤزخونه بيت كتمسرت انديو عبز اوان زغن بيت مسريتك حقوس كتنبر عزيو اشغاري كوينلو مغنياتو اذن عيد عملنا نزبلا دق انستيو كومو عيد عملنا نزبلو دق تبعتيو علويو نزي اي كحدكون انت خونا جن اتن عيد عملنا نزبلا دق انستيو نساني بزحا اذن نريو زلنا خاني معري هيوتن دسئنا زلوا كان منتا يستبقسيو كافتي حدا خلته زي مرددا زخونه زتوغانا فنجر كخون يخئليو انت خونا جن هيوتنا حدا سب كتحلف زي حدا عغاننتاوي نجريو انا كم كريستيان زي ني عغاننت سرحت راح يزبلو مغنيا منفس اندحر اتيوكا ناي قدنيها ازو ختوسب حدا منفس أملاخ زلو وسب منفسو زترقاقع فرحات اكزابير زلو وسب كمزي نجر عيفتصبنيو فرحات اكزابير لابسنا تردادينا تدقاقفنا نتي مسريتنا يو زلنا حدا نتم وليدنا يوم زلنا ولودنا نعبي اتي السدت زلو تشالنج بدهوتات السبوتو اخلو ازخاء كالق توسخينا نوسو خلو زلنا عقمخا يخونكا كل سب نناتو تصقم نناتو شجر الله كل حدار مسجدل الله ويو أنا أبز متعي أب حداري تشالنج بلين كبلاي كلني بزح تشالنج الله بزح تحالفو بزح نحالفو نجر كالله نزخ أب حيل أملخ كن حالفو إنا أب أوانو تراري خا أب أوانو تزراري بكا أب أوانو نتي نجرات مفتحي أمتخا كتصليلو زلوا نكزابيري بكا تصلي خا
እስኻ ክትገብሮ ዘለካ ኸዓ እንዳገበርካ ሸለል እንዳበልካ እንዳተደጋገፍካ እንተዘይ ኮይኑ እቲ ሓደ ዝዝንጥል እንድሕር ኮይኑ እቲ ሓደ ናይቲ ሓደ ክብረት ዝቕንጥጥ እንድሕር ኮይኑ ሰላም ዝኾነ ህይወት ክትምስርት ኣይትኽእልኒ ኢኻ ጥዕና ዘለዎም ቆልዑት ክትዕቢ ኣይትኽእልኒ ኢኻ መፈፀምትኡ ኸዓ ሕማቕ ይክኸውን ኣይጠዓመናን ዝብላ ደቂ ኣንስትዮ ኸዓኒ ብዙሕ ገበን ብዙሕ ግፍዒ ኸዓ ይወርደን ስለ ዘሎ እዩ ካፍቲ ጥንሰን ጀሚረን ክነግረኻ ከለዋ ፍጹም ሓገዝን ደገፍን ፍቕርን ኣይረኸብኩን እኳ ደኣ መንጥነስዮ ኢሉኪ እንዳበለ ከቢድ ቃላት ካብ ኣእሙሮይ ክወፅእ ዘይክእል ገለገለ እንዳተሃረማ ደሓን ንውላደይ ኢለ ሓሊፈዮ ሰጊረዮ ዝብላኻ ከምኡ እውን ሓሪሰን ኣበለኺ ዘይተባሃላ ባዕለን ሓሪሰን ውላደን ሒዘን ታክሰን ፀዊዐን ገዝአን ከፊተን ዝኣተዋ ውሑዳት ኣይኮናን ምክንያቱ ብዚ ሓፍቲ የብልካ ኣደ የብልካ ዕድለኛ ተኾንካ በቃ ሓንቲ ጥዒቲ መሓዛተላትካ ገዛ ከፊታ እልል ትእትወካ ነዚ ከዓ ስደት ከቢድ ዝበልክዎ ቤት ኣቦኣ ነይራት እትኸውን ኣዲኣ ሓብሒባ ኣሕሪሳ ኣበርቲዓ ኣደልዲላ ከዓ ናብ ቤት ሰብኣያ ናብ ገዛኣ መመለሰታ ኣብዚ ግን ከምኡ ዝበሃል የለን እቲ ቀረባኻ በዓል ቤትካ መፃምትኻ ንሱ እዩ ጥዒቲ መሓዛተላትካ ግዜ ተለዋ ኣብ ቀረባኻ ተላ ወይ ዕድለኛ ትኾንካ ሓፍቲ ተላትካ ከዓ ትሕግዘካ እንተዘይ ኮይኑ በይንኻን ኢኻ ገዛ ከፊቱ ዘእትወካ ሰብ የለን ኩሉ ነናቱ ጉያ ነናቱ ህይወት ስለ ዘለዎ እዚ ናተይ ዝበለቶ ሰብ መፃምተይ በዓል ቤተይ ዝበለቶ እንድሕር ኣብ ጎና ኮይኑ ሓቂፉ ናብ ቤት ኣምፅኡ ድላያ ክገብረላ እንድሕር ዘይክኢሉሲ እንታይ እዩ ትርጉሙ እዚ ዘይረኸባ ደቂ ኣንስትዮ ውሑዳት ኣይኮናን እተን ብበዓል ቤተን ከቢረን ዘድልየን ነገር ዝተገበረለን ብሩኻት እዮም ኣምላኽ ይባርኮም ግን እዚ ዘይረኸባ የሕዋትና ውሑዳት ኣይኮናን ኣማሪረን ክዛረባ ከለዋ ኣብ ሶሻል ሚድያ እውን ንሰምዐን ኢና ዘለና ሓላፍነት ናይ ቆልዑት ከይወስዱ ዓዲ ዝቕይሩ ምስ ሽግረን ምስ ፀገመን ገዲፎመን ዝኸዱ ስፔሻል ኒድ ቆልዑት ኦቲስቲክ ቆልዑት እንዳሃለዎም እንዳፈለጡ ሓደ ይኮነን ክልተ ሓላፍነት ክሽከሙ ስለ ዘይደልዩ ገዲፎመን ዝኸዱ ውሑዳት ኣይኮኑ ዝጠፍኡወን ኣድራሽኦም ዘጥፍኡ ዓዲ ዝቕይሩ እዚ ምስ ምንታይ ይቁፀር እዚ ኩሉ ሽግር እዚ ኩሉ በደል ጓል ኣንስተይቲ ይወርዳ ኣሎ ከመይ ኢለን እሞ ፅቡቅ ኣለና ክብላ ኣይጠዓመናን ይብላ ኣለዋ ግን ግድን ኮይኑወን ኣደ ኩሉ ትፀውር ኣደ ሓብሓቢት ኣደ ደጋፊት ኣደ ኩሉ እያ ብርሃን ገዛ ጥራሕ ክውሕዳ ነደ እዚ ኩሉ ተሸኪመን ከዓ ደቀን ከርተት ኢለን ይዕብያ ኣለዋ ቀለብ ቆልዓ ሂብወን ደሃያ ይገብሩ ዝጠፍኡ ኩለን ደቂ ኣንስትዮ ጥዑያት ኣይኮንኩን ዝብል ዘለኹ ደቆም ክሪኡ ዝኽልክላ ላዕልን ታሕትን ዝብላ ብዙሓትን ቆልዑት ሒዘን ዝጠፍኣ ዓዲ ዝቐየራ እውን ኣለዋ እየን እንተኾነ ግን ብቁፅሪ ክንሪኦ ከለና ዝብደላ ደቂ ኣንስትዮ ይበዝሓ ገዛ ኮሎ ከምዘየለ ሓገዝ ዘይረኽባ ባዕለን ደቀን ኪንደርጋርተን ቤት ትምህርቲ ኣምፂኤን ከብልዓ ኸስትያ ኣለይ መለይ ክብላ ኣብ ገዛ ሓላፍነት ሰብኣይ ክሽከማ ሰሪሐን ከኣትዋ ስፖርት ቆልዓ ኣብፅሐን ክመፃ ሕክምና ቆልዓ ኣብፅሐን ክመፃ ቆፀራ ናይ ቤት ትምህርቲ ቆልዑት ባዕለን ዝኸዳ ሰብኣይ 8 ሰዓት ሰሪሑ መፂኡ ኣይትዛረብኒ ባዕል ክትፈልጢ ኣይፈልጥኒ ኣይፈልጠልክኒ ዝብሉ ሓላፍነት ዝሽከሙ ኣቦታት ኣለዉ እዮም ካብ በዓል ቤተይ ጀሚርካ ክብርን ምስጋናን ዝግብኦም ግን ንዕኦም ኣይኮንኩን ዝትንክፍ ዘለኹ ኣርእስቲ ናይ ቪድዮይ ሰሚዕኹም ኮመንት ፅሓፉ ፕሊስ ምስቲ ኣርእስቲ ዝኸይድ ኣለዋ ዘይተዓመን ደቂ ኣንስትዮ ብዙሓትን እዘን ሂወተን ዝስእና ዘለዋ ድምፀን ከይስማዓ ሽግረን ከይተዛረባ ዝኸዳ የሕዋትና ብምፍርራሕ ወዲ ተባዕታይ ቪድዮ ሒዘል ክለኹ ስእሊ ሒዘል ክለኹ ሂወተን ድሰኣና ሰብ እንታይ ክብለኒ እዩ ቤተሰበይ ሼም ኣምፄ ስድራይ እንታይ ክብሉኒኦም ህዝበይ እንታይ ክብለኒ ሕብረተሰበይ እንታይ ክብለኒ ኢለን ብሰንኪ ወዲ ተባዕታይ ሂወተን ድስእና ዘለዋ ተሓቢአን ዘለዋ ምንባር ዘፅልአን ዘሎ ዝአን እንዳነበሩ ከምዘየለዉ ዝኾኑ ሓገዝ ድስእና ዝደገፍ ድስእና ሓሚመን ደልዕለን ስኢነን
እዚአን ኩለን ፀብፂብካ ይትውድኦን ኢኻ ስለዚ ከመይ ለኔን እሞ ፅቡቅ ኣለና ክብላ ገለ ኣብ ገፀ ንርአይ ማድያት ገለ ከዓኒ ሰቲረንኦ ይኸዳ ገለ ከዓኒ ፅቡቅ የለና ንብለኻ ስለዚ ኣሕዋተይ ነታ ምሳኻ ዘላ ዘይኽበርካስ ነታ ዘይትፈልጣ ኣብ ማዕዶ ትረኽባ ንዓኣ ከተኽብራ እዚ ሓሶት እዩ እታ ዝመረፅካያ ምሳኻ ዘላ ብምርጫኻ ድዩ እንተ ውላድ ኣረኺብኩም ተረዳድኡ ዘይረዳድኣኩም ነገር ተረዳድኡ ይኹም እውን ዘይተረዳድኡሉ ኣብ ሓዳሮም ብዙሓት እዮም ግን እንዳተዘራረብካ ክእለይ ዘሎ ብግዚኡ እንዳኣለኻ ካብ ዓቕምኻ ንላዕሊ ንኣምላኽ እንዳሃብካ ንሰብ ኣቦታት ናይ እምነት እንዳነገርካ እንተዘይኮይኑ እዚ ንእሽተይ ዝመስል ናብ ካልእ ስለ ዝወስድ ኣዝኹም ብግዜ ተጠንቀቕሉ ስደት ንበይንኻ ጥዑም ኣይኮነን ገዲፍካያ ወፂኻ ሰላም ኣይትረክብን ኢኻ يحرقكايا سلام ኣይትረክብን ኢኻ ሰላም ክትረክብ እንድሕር ኮንካ ኣብ ገዛኻ ዘላ ምሳኻ ኣኽብራ ኣፍቅራ ሰላም ክትረክቢ ኣፍቅርዮ ኣኽብርዮ ካልእ ኩሉ እቲ ናይ ደገ ዝግበር ሾው እዩ እስኻ ኒዕካ ንሰበይትኻ ፀሪፍካ ኸይድካ መሳርሕትኻ ድያ ወይ ጓል ትምህርትኻ ድያ ዝኾነት ንዓኣ እንተኽበርካያሲ ትርጉም የብሉን ምክንያቱ ተሓቀኛ ጓል አንስተይቲ ታመፃምትኻ እሳይ ክብረትካ እሳይ ናትካ ሞጎስካ ንዓኻ ይኽበርካ ዝመፅእ ነገር እውን ሓንቲ የለን እግዚአብሔር ከማኒ ጸሎትካስ ኣይሰምዖን እዩ ዝብል እንደጋገፍ ኣብዚ ሓዊ ሓፍቲ የብልካን ይሕሊፍካ ይትወሃሃብ መስተይ ቡን ወይ ከዓኒ ኣብ እንዳባራት ብዛዕባ ክትዕልል ኣይትግበርዮ ነንሕድኩም ተሰታተሩ ነንሕድኩም ተረዳድኡ ኮፍ ኢልኩም ተዘራረቡ ነቶም ውላድኩም ሕሰቡ ንውላደይ ኢለ ኣነ እዚ ኩሉ ተሸኪመ ዝኸይድ ዘለኹ እውን ደቂ ኣንስትዮ ኣረባሉ ክፍታሕ ዘለዎ ይፈታሕ ፀገም ሽግር እንድሕር ኣሎ ከዓኒ ትራውማ ክኸውን ክእል እዩ ሓደ ክኸውን ክእል እዩ ሓገዝ ክረክብ ሓግዝ እዮ እንተዘይኮይኑ እዚ ነገር እዚ ተፀሚምካዮ ተፃዊርካዮ ትኸይድ ነገር ኣይኮነን ዘይፍታሕ ዝመስል እንድሕር ኮይኑ ዝኾነ ምልክታት እንድሕር ትሪኣ ኣለኽን ኮንክን ካብ ኣይጠዓመናን ትብላ መፍትሒ ግበራሉ ቀልጢፍክን ምክንያቱ ሓደ ነብስኽን ትሕግዛ ኣለኽን ንውላድክን ካልኣይ ከዓ ንዕኡ እውን ቀልጢፉ ሓገዝ ክረክብ ከዓ ትሕግዙ ኣለኽን ማለት እዩ እዚ ነገር እዚ ካብ ዓቕምኽን ንላዕሊ ዝመስል እንተኮይኑ ቀልጢፍክን ሓገዝ ከም ዝረክብ ትገብርኦ እንተዘይኮይኑ ኣይጠዓመንን ኢልካ ስቕ ኢልካ ትጓዓዝ እንድሕር ኮንካ እቲ ነገር ወላ ሓንቲ መፍትሒ ኣይመፅን እዩ እቲ ክውሰድ ክኽእል ኣለዎ እቶም መፃምቲ ከዓ ተረድኡለን ሽግረን ፀገመን ማለት እዩ ናይ ጓል ኣንስተይቲ ሽግር ፀቢፅብካ ኣይውዳእን እዩ እቲ ኣነ ሓደ ጓል ኣንስተይቲ ስለ ዝኾንኩ እቲ ዝርድኦ ተረዲእ ኣለኹ ግን ንኩላህና ደቂ ኣንስትዮ ኩሉ ሓደ ዓይነት ፀገማት የጓንፈና ማለት ኣይኮነን ግን እቲ 80-90 ሚእታዊ ግን ናይ ኩላትና ዳርጋ ተመሳሳሊ እዩ ስለዚ ስደት ናቱ ዝኾነ ቻለንጅ ኣለዎ መሊስና ንሕና ኣይንወስኸሉ ብዝተኻኣለና መጠን ህይወት ኣቃልል እንዳበለልና ክንነብር እንድሕር ኮይና ኣብ ነንሕድሕድና ክንረዳዳእ ክንሰማማዕ ፍርሓት እግዚአብሔር ክህልወና ኣለዎ ኢለ ናተይ ምኽሪኣ እዚኣ እምበኣረይ ኣጆኽን ተን ደቂ ኣንስትዮ እቲ ክትገብርኦ ዘለክን ቀልጢፍክን ግበራ ናይ ሎማዓንቲ ቪድዮ እዚኣ እያ ኣብ ቀፃሊ ብኻልእ ቪድዮ ስጋዕ ንራኸብ ሰላም ኣምላኽ ንዓኹም ይኹን ተባረኹ ሰሰናዩ ቻው